በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ትእምርተ ጽንዓት ሃይማኖት ጥንታዊ ቅዳም ደብረ ቢዘን ሚዛን ማዕረ ማለት እዩ። ከምቲ ወርቅን ብሩርን ብሚዛን ዝምዘን ከምኡ ከዓ ኣብ ደብረ ቢዘን ጻድቃንን ሓጣንን ጥኹማትን ፍጹማንን ዝምዘነሉ ገዳም እዩ ገዳም ደብረ ቢዘን። ኣብ ሰሜናዊ ዞባ ቀይሕ ባሕሪ ብመንገዲ ባፅእ ካብ ኣስመራ እስታት 25 ኪሎ ሜትር ንሸናፍ ምስራቅ ርሒቑ ይርከብ። ካብ ከተማ ነፋሲት መንገዲ ሓደ ሰዓትን ፈረቓን ነዊሕ ዓቐም ስደየብካ ኣብ 2410 ሜትር ካብ ፀፈ ባሕሪ ተገዲሙ ይርከብ። እዚ ገዳም እዚ ኣብ 1361 ዓመተ ምህረት ዝመስረትዎ ኣቦና ኣቡነ ፊልጶስ እዮም። ወላዲ ኣቡነ ፊልጶስ ኣቦኦም እርዳእነ እግዚእን ኣዲኦም መግደላዊት ቅድሚኡ ንኦም ውላዶም ውላድ ስኢኖም ንብዙሕ ዓመታት ብጸሎትን ጾምን ምስ ጸንሑ ዝለመንካዮ ዘይከልእ ልዑል እግዚኣብሔር ንቅዱስ ገብርኤል ሊኢኹ ከም ዝወልዱ ኣበሰሮም። በዚ ከዓ ኣብ 9 ጥቕምቲ 1319 ዓ ም ኣብ ኣንከረ ባርኳ ፍሉይ ስሙ ኣዲ ጎላጉል ከባቢ ኣኽሱም ተወልዱ። ድሕሪ 40 መዓልቲ ማለት 18 ሕዳር ከዓ ክብረ ውሉድነት ጸጋ ጥምቀትን ንኽረክቡ ናብ ቤተ ክርስቲያን ወሰድዎ። እቶም ካህናት ብጸጋ ዓበይቲ ስለ ዝነበሩ ከጥምቕዎ ከለዉ ተዕለቲ በዓል ሃዋርያ ፊልጶስ ብምንባሩ ብስሙ ፊልጶስ ኢሎም ሰመይዎ። ከምኡ እውን ጸጋ እግዚኣብሔር ዝሓደሮ እዩ ብዙሓት ሰባት ከዓ ኣቦ ክኸውን እዩ ዝንዋብ ኩሉ ክስማዓዩ ብምባል ተነበይብሉ። ኣዲኡ መግደላዊት ከምቲ ሃናን ወዳ ሳሙኤል ከም መብፅዓን እግዚኣብሔር ዘወፈየቶ ኣነ ድማ ከምኡ ከም መብፅዓይን እግዚኣብሔር ሂበዩ ኣለኹ ኢላ ናብ ደብረ ጸራቢ ወሰደቶ እሞ ካብ ኣቡነ በኪሞስ ወዲ ኣቡነ ኤዎስጣጢዎስ ኣብ 12 ዓመት ዕድሚኡ መንኮሰ። ነቶም ኣብዚ ደብሪ እዚ ዝነብሩ መነኮሳት ብትግሃት እናኣገልገሉን ጾምን ብጸሎትን ተጸሚዶም ይነብር ነበረ። ኣስቢ ትዕግስቱን ጻዕሩን ድማ 81 መጽሓፍቲ መጽሓፍ ቅዱስ ካብ መምህር ፊደል ቈጺሩ ከይተማሃረ ብምሉኡ ተገልጸሉ። በዚ ምኽንያት እዚ ድማ ፋድል ዝብል ቅጽል ስም ተዋህቦ። ክሳዕ ሎሚ ድማ ኩሎም ደቂ ማሕበር ገዳም ደብረ ቢዘን ካብዚ ዓብየ ክሳዕ እቲ ዝነኣሰ ወዲ ፋድል እናተባህሉ ይጽውዑ ኣለዉ። ብድሕሪዚ ኣብ ዝተፈላለየ ቦታታት ምድራ ግኣዝና ተዘዋወረ ንኣስታት 30 ዓመታት ኣስተምሃረ። ኣብ ዞባ ደቡብ ዛይደኮሎም ኣብ ትኹል ዝተባህለ ዓዲ ብጽኑዕ ብሕትውና ድሕሪ ምቕማጡ ምስ ኣቡነ መርቆሬዎስን ኣቡነ ኣብሳድን ተራኸበ። ከምቲ ልበ ኣምላክ ቅዱስ ዳዊት እንሆ ኣህዋት ብሓደ ክነብሩ እስክንደይ ሰናይን ጥዑምን እዩ መዝሙር 133:1 ዝበሎ ብፍቕርን ጸሎትን ከም ሓደ ስድራ ነበሩ። ሓደ ግዜ ኣብሮራ ዝተባህለ ቦታ ሰለስቲኦም ኣብ ጸሎት ተጸሚዶም ትንቢታዊ ትምኒት ተመነዩ። ኣቡነ ፊልጶስ ድማ ብደቂ ኣንስትዮ ዘይጋሓስ ገዳም ገዲሙ ስርዓተ ማሕበር ኣጽኒዑ ደቁ ግብሪ ጽድቂ ዝሰርሕሉ ገዳም ክወሃቦ ተመነየ። ከም ትምኒቱ ድማ ብመንፈስ ቅዱስ ተጸውዖ 16 ኣርድእቱ ኣኸቲሉ ናብ ደብረ ቢዘን ኣተወ። ኣስማት ናይዞም ኣርድእቱ መነኮሳት ድማ ቀዳማይ ኣባ ይባርከና ክርስቶስ፣ ካልኣይ ኣባ ገብርሄር፣ ሳልሳይ ኣባ እንድርያስ፣ ኣብኣይ ኣባ ታዴዎስ፣ ሓምሻይ ኣባ ዜና ጴጥሮስ፣ ሻድሻይ ኣባ ዮሐንስ ከማ፣ ሻውኣይ ኣባ ኤርምያስ፣ ሻሙናይ ኣባ ዮሐንስ፣ ታሻኣይ ኣባ ይስማዕ ጸሎተነ፣ 10 ኣባ ይስሓቅ፣ 11 ኣባ ኣንጦስ፣ 12 ኣባ ጳውሎስ፣ 13 ኣባ ተንስአ ክርስቶስ፣ 14 ኣባ በርተሎሜዎስ፣ 15 ኣባ ኢሳይያስ፣ 16 ኣባ ማትያስ እዮም። ኣቡነ ፊልጶስ ፋድል ናብዚ ገዳም ኣትዩ ብመስቀል ገይሩ ብ4 መኣዘን ምስ ባረኻ ኣጋንንቲ ብልሳን ሰብ ወይለና ወይለና በሉ። ብፍላይ እኳ ኣብ ኣራዊት ሓዲሩ ዝነበረ ርኩስ መንፈስ ብልዑል ድምፂ እናኣወየ ተመታተረ። እታ ህደርዋ እትበሃል ከውሒ ክሳዕ ሎሚ ብምስሊ ዓብዪ ኣራዊት ገበል ዝመስል ዕጣቕ ዘለዋ እምኒ ቅኑት እናተባህለት ትፅዋዕ ኣላ። ቅዱስ ኣቦና ኣቡነ ፊልጶስ ኣብ 42 ዓመት ዕድሚኡ ኣብ ከባቢ 1361 ዓ ም ካብ ገዳም ተኺሉ ማሕበር ሓድነት መስረተ።
ከምቲ ኣብ ቀዳሞት ዓመታት ዘመነ ክርስትና ብዙሓት ክርስትያናት ብሓድነት ንኽነብሩ ንብረቶምን ሃብቲ ጥሪቶምን ሒዞም ናብ ማሕበር ሓድነት ሃዋርያ ዝፅምበሩ ዝነበሩ፣ ብተመሳሳሊ ድማ ብዙሓት ድሕነት ነፍሲ ዝደልዩ ናብዚ ኣቦና ዝቆሞ ማሕበር ሓድነት እናተፀምበሩ ይምንኩሱ ነበሩ። ኣቡነ ፊልጶስ ኣብ ዝነበሩሉ እዋን ክሳዕ 900 ዝበፅሑ ናብዚ ማሕበር ተፀምቢሮም መንኪሶም እዮም። ኣቦና ኣቡነ ፊልጶስ ናይ መንፈስ ደቆም እናበዝሖ ምስ ከዱ ካብዚ ገዳም ወፃኢ ብዙሓት ኣብያተ ክርስቲያን ኣብ ደብሪ ደሴት ደንጎሎ ተኺሎም እዮም። ጸሎትን ስራሕን በዝብል መምርሒ እውን ኣብ ዝተፈላለየ ቦታታት ስራሓት ሕርሻ ጠቓኒዮ እዩ። ንኣብነት ከም በዓል ዴዳ፣ ዛላ ዓቢ፣ ዛላ ኣዋለድ፣ ደሴት ጎቦላሚን፣ ጸላም ብኣብእ ግንዳ ወዘይመስሎ ዘለዉ ንንጥፈታት ክሳዕ ሕጂ በዚ ገዳም ዝግልገሉ ዘለዉ እዮም። ወትሩ ድማ ንደቁ ወለቅድሚኦም ኣብ ጾምን ጸሎትን ክተግሁ ብመሰረት ሕጊ ቀኖና ሲኖዶስ ንበዓላት ከኽብሩ፣ ብፍላይ ኣብ በዓላት እግዝእትነ ማርያም ብሰማእና ጸውን ቅዳሴ እናደገሙን ክዝክር እዋን ከምኡውን ንቀዳመ ሰንበት በቲ መንፈሳዊ መዓዲ ከብዕለወንን ከኽብርወንን ይምዕዶም ነበረ። ቅዱስ ኣቦና ኣቡነ ፊልጶስ ኣብዚ ገዳም ኮይኑ ደቀይ ብምክንያት ጥሜት ኮነ ፅም ወይ እውን ንኩናት ኣረማውያን ፍርሖም ኮነ ብዝኾነ ሽግር ካብዚ ደብሪ ከይስደዱ ንመርኮ ከዓ ኣሕሊፍካ ከይትህቦም እለምነካ ኣለኹ ኢሉ ምስ ጸለየ፣ ዝለመንካዮ ዘይከል እግዚኣብሄር ኣምላኽ ዝለመንካዮን ዘይለመንካዮን ይኹነልካ ዝብል ቃል ኪዳን ተቐቢሉ እዩ። ከምኡ እውን በቲ ዝመሃርን ዝምህርን ኣይትኽልኣኒ ዝበሎ መሰረት ከም ኣባ ይስሓቅ ዝመርሕዎ ጉባኤ ትምህርቲ ፈለገ ህይወት ተመስሪቱ ከም በዓል ኣቡነ ዮሃንስ ለጓሜ ደመና ከምኡውን ብፁእ ኣቡነ ብፁእ ኣምላክ ዝርከቦም እናተምሃሩ ብዙሓት ፈርዮም እዮም። ህንፃ ቤተ ክርስቲያን ድሕሪ 9 ወርሒ ተሃኒፁ ምስ ተፈፀመ ብስም ቅድስቲ ድንግል ማርያም ታቦት ተቐሪጹሉ ኣቡነ ፊልጶስ 21 ሰኔ ቅዳሴ ቤት ኣባሪኹ ቀደሰ። ቤት መጽሓፍቲ ተተኺሉ እውን ብዙሓት መጽሓፍቲ ተብራና ከምኡ ከም 81 ወኣሃዱ መጽሓፈ ጸዳል፣ መዝሙረ ዳዊት ከምኡውን ኣብ ካልእ ዘይርከብ ኣብቲ ግዜ ዝስራሓሉ ዝነበረ መጽሓፍ ርግርግ ባሕሪ ሓሳብ ኣብዚ ገዳም ክሳብ ሕጂ ተዓቂቦም ይርከቡ። ኣብዚ ገዳም ዘለዎ ከም ፍሉይ ዝጥቀስ መጽሓፍ መጽሓፈ ዝክሪ እዩ። መጽሓፈ ዝክሪ እዚ ገዳም እዚ ካብዚ ምስረት ጀሚሩ ክሳብ ሎሚ ኣሪፎም ኣብዚ ገዳም ዝተቐብሩ መነኮሳትን ኣርድእትን ኣስማቶምን ዕለተ ዕረፍቶምን ዝምዝገበሉ መጽሓፍ እዩ። በብዕለቱ ኣብ ጸሎተ ዕጣንን ስብሓታትን ጸሎተ ሰዓታትን ይዝከሩ። ኣቦና ኣቡነ ፊልጶስ ንኽብሪ ቀዳሚ ሰንበተ ብዙሕ ተቓሊሱ እዩ። ነቲ ጳጳስን ንጉስን ቀዳም ክትክበር የብላን ኢሎም ዝኣዘዝዎ ተቃዊሙ ቀዳም ከም ሰንበት ክትክበር ይግባእ ኢሉ ከም ኣብሓጎኦም ኣቡነ ኤዎስጣቴዎስ ስለ ዝመስከረ ብትእዛዝ ጳጳስን ንጉስ ቆርበት ተገኒዙ ኣብ ቀላይ ጠሓለ። ኣቡነ ፊልጶስ ግና ነቲ ባሕሪ ከም ሳዕሪ ኣቃጸሎ። ጳጳስን ንጉስን በቲ ዝረኣይዎ ተኣምራት ተረቲኦም ቀዳም ከም ሰንበት ክትክበር ኣወጁ። ብድሕርዚ ዓወት እዚ ኣቡነ ፊልጶስ ወንጌል እናሰበኸ ናብ ገዳሙ ተመልሰ። ኣብ 84 ዓመት ዕድሚኡ ቅድሚ ደብረ ቢዘን ምእታው 42 ዓመት ምስ ኣተወ ድማ 42 ዓመት ገዳሙ ኣነባቢሩ ንወዱ ኣቡነ ዮሃንስ ኣብ መንበሩ ተኪኡ ኣብ እግዚኣብሔር ኣምላክ ቃል ኪዳን ተቐቢሉ ኣብ 5 ነሓሰ ዓረፈ። ኣጽሙ ድማ ኣብዚ ሕጂ እንዳ ኣቡነ ፊልጶስ ቤተ ክርስቲያን ኣሪፉ ይርከብ። ድሕሪ ኣቡነ ፊልጶስ ገዳም ደብረ ቢዘን ምሕረትን በረከትን እግዚኣብሔር ኣይተፈለዮን። ቁፅሪ መነኮሳት ካብ መዓልቲ ናብ መዓልቲ እናወሰኸ ኸደ። እቲ ታሪኻዊ ቅርስን ርስትን ጉልትን ገዳም እውን በቶም ድሒሮም ምስ ተንሱ ኣብ እምኔታት ብተኣምራታዊ መንገዲ ዝገጥሞም ዝነበረ ተጻብኦታትና ሰዓሩ ተዓቂቡ እዩ። ገዳም ደብረ ቢዘን ትእምርቲ ጽናት ሃይማኖት ኮይኑ መራሕቲ ሃይማኖት፣ ጳጳሳት ኣብ ምፍራይን መጽሕፍቲ ትምህርቲ ሃይማኖት ኣብ ምሕታምን ብዙሕ ኣበርኪቱ እዩ። ኣብ ገዳም ደብረ ቢዘን በብእዋኑ ዝተሓንፁ 3 ኣብያተ ክርስቲያን ቅድስቲ ስላሴ ቤተ ክርስቲያን፣ ኣቡነ ፊልጶስ ቤተ ክርስቲያን፣ ኣቡነ ዮሃንስ ቤተ ክርስቲያንን እዮም። ብድሕሪ ኣቡነ ፊልጶስ ካብዚ ገዳም እናተበገሱ መንፈስ ቅዱስ ኣብ ዝመርሖም ቦታታት ገዳማት ዝመስረቱ መነኮሳት ብዙሓት እዮም። ገለ ካብኣቶም ንምጥቃስ ካብቶም 16 ኣርድእቱ ዝነበረ ኣባይ ባርከነ ክርስቶስ፣ ኣብቲ ኣቡነ ፊልጶስ ጽሌላ ዝነበረ ኣብይ ወግሪ ኣብይ እግሪ ኣድያቦ ገዳም መስሪቱ እዩ። ሕጂ እውን ብስሙ ቤተ ክርስቲያን ተሃኒፁ ይርከብ። ኣቡነ ብፁእ ኣምላክ ንደብረ ምእዋንን ደብረ ኮዳኑን ዝመስረተ እዩ። ኣቡነ ኣምደ ስላሴ ኣብ ጎንደር ገዳም ማሕበረ ስላሴ ዝመስረተ እዩ። ኣቡነ በትረ ሃዋርያት ኣዋልደባ ቆላ ዋገራ
በረኻታት ወልቃይት ገዳም ዝመስረተ እዩ። ኣቡነ ክፍለ ስላሴ ኣብ ባምቡቆ ታቦተ ስላሴ ቤተ ክርስቲያን ዝመስረተ እዩ። ንጻድቅ ብስም ጻድቅ ዝቕበል ኣስም ጻድቅ ይረክብ። ማቴዎስ ምዕራፍ 14:1 ከም ዝብለና እግዚኣብሔር ኣምላኽ ከምቲ ቃሉ ኣስቢ በረከት ኣቦና ኣቡነ ፊልጶስን ኩሎም ቅዱሳን ክፍለና ቅዱስ ፍቓድ ይኹነልና። ስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።